سلام زخبركم تخطاتلتي سينما سمرة على توزينا سبورت حزلكم قريبا لخو نمكتتالكم بخبري عدم حمشاي مدرخو بسنك الزناب سرز شارشاي مدرخ بتسح زركب زور تركي عربي خلت ساقموت قادم تبزكايد و256 كيلومتر زرحقات ورد دركات سيرو تخايدوم أبز أب عقب زازمت مدرخ دما إكوادراوي أبال أستانا مارتين لوبيز نوردرو بسلسة ساعة سلاسان كلتن غغنا 55 كاليتن بمزام عود شارشاي مدرخ زور تركو خينوم هولنداوي أبال أستانا وونت بولس بسلسة خليتا ديحرو كلاي ترتاق حزن كله نرويجاوي أبال أونو إكسبرو جوهانز كل سيد دما بعسر تحد خليتا ديحرو سالساي ترتاحيزوم أبزور الدراسات في الظل وإرتراوان تقادم تزحاز ودرجة مسن عزب أبال ترينغانو متكال إيوب بتشعات دغغن 25 كاليتن ديحرو مبل 55 بعسر 4 دغغن 10 تخلت خاليتن ديحروم أبال إسطنبول بيوكشير إيفن يمان مبل 57 بيتروس منقس مبل 8 أبال بايك إيد ميلكاس مأكل دماء مبل 81 ترتاق حزن كله أبال بايك إيد داويت يمان وردروك أريتسوم بزم سرد هولنداوي أبال أستانا وونت بولس بعسر شوعات الساعة 5 شعات دغغن 22 كاليتن مريحنت زور تركي عكيبولهم ودغانتو عوت مدرخ مارتين لوبيز بعسر 6 خاليتا ديحرو يقتلهم كولومبياوي خوان مارتينيز ب58 كاليتا ديحرو سالساي بيتروس منقس ب33 دغغن 52 كاليتن ديحرو مبل 55 متكل إيو ب53 دغغن 4 شعات كاليتن ديحرو مبل 8 شعات ميلكاس مأكل ب50 شعات دغغن 48 كاليتن ديحرو مبل 9 كلتن إيفاني مان بحد ساعة شمون تدغغن 41 كاليتن ديحرو مبل 120 ترتاحيزوم اللوم زور تركي قدام 3 جنبوت بشوعي مدرخو أبز قصللو تقادمتي 244 بخلت كيلومتر زرحقتا ورد دركا كايديوم أب تاريخو نما بسمعين شمونتن جزي أمكير زركب زور روماندي عرب خلت جنبوت بسالساي مدرخو أبز قصللو أسترالياوي أبال يونايتد عربيان إمريتس جاي فاين نتا 283 بحدا كيلومتر زرحقتا ورد در ب4 ساعات 3 دقيقة 55 خليتن بمزام قدام يكونو تعويتو لام بخلت خليتا ديحروم دما فرنساوي أبال بحرين ليني مارتينيزن أبال يونايتد عربيان إمريتس جو الميدان كلاين سالساين ترتاحيزوم أبزور الدراسات في ظل بحتاوي إرتراوت قدام هاي أماني قبل زابير كاب عوت مدرخ بخلت دقيقة 54 كاليتن ديحرو مبل 68 ترتاحيزو حنس أزرقيسوم نزور روماندي فرنساوي أبال إف إديكيشن أليكس باودين بعسر تخلت ساعة 54 دقيقة 3 كاليتن قدام يكوين يقلصولهم أماني قبل زابير أبني نتبي بعسر تنتبي مبل 3 أبني عقب دما بعسر تنتبي شاوعي ترتاحيزولهم زور رومانديك أرام 3 جنبوت براب عي مدرخو كغتس اليوم أب بلجيوم بأملو بهيت نيوز بالز فلما نايت صديا ناي كلاسيك وردرات بتي حموس حدا جنبوت أب جرمن استخيده ناي حدا معلت وردر إيش بورن فرانكفرت مزازم رخيب اللهم أبزوم استخيد نايت صديا وردرات جن اتنقوس كوينو زوات صهتقادا ماي منيوم أبزوم نايت صديا وردرات بزي زخنا موجود اتنقوس كوينو زوات سلوفيناوي تاري بوغاشاريوم بوغاشا أبزوم زاتوم نايت صديا وردرات دارجا أما بزحت يوم عود كويني واتيوم إذا سلوفيناوي أبنلوم عمبت ناي كلاسيك دراد نكم ستران دبيانكا زرفلان درس لا فلاتشي والونا ليجي باستون ليجن كعوتلم كلهم باريس روبيخن ميلان سان ريموز امسور دراد دما ابوريم ديبوم بتاريخ حصرت عمتات ناي قد مشكله غعزو تاري بوغاشار دما لوم عمت استزبز حنت بي ام ناي كلاسيك دراد جحيت وصيلوم كابت زغرم بوغاشا ابزنيت صديا دراد زاكوبوش عن 500 نا يو سي اي نتبيم محبر قد مشكله عالم كابشن 980 جميرو نتقادمتي نت بمعدال كابز جمر ببزحي اتكبرو وسن قبيط وزركب تقادمايوم ازي بتاري بوغاشار تحيزو زركب كبرو وسن قدم حجي 2017 ببلجيوماوي غريغ فان افرمارت تحيزو زنبريوم غريغ فان افرمارت ابتنايت عمد نايت صديا وردرات اكيبو بزنبره شحن 4
434 ናይ UCI ነጥብዩ ግሬግ ቫን ኣቨርማርት ኣብቲ ዓመት ዝበዝሐ ነጥቢ ናይ UCI ክእክብ ዝኸኣለ ንከም ኦምሎፕ ሄድ ኒውስ ባልድ ኢስሪ ሃረልቤክ ብነሎሙ ኣፀዋውዓ ኢስሪ ሳክሶ ክላሲክ ንገንት ወቨልገም ንፓሪስ ሮቤኽን ድሕሪ ምዕዋት እዩ ኣብ ነሎሙ ዓመት ናይ ጽድያ ውድድራት ክልተ ተቐዳደምቲዮም ብዝያዳ ደሚቖምን ጎሊሖምን ክወጽእ ኢሎም እቲ ቀዳማይ ታዴ ፖጋቻር ክኸውን እንከሎ እቲ ካልኣይ ድማ ማቲው ቫንደርፖል እዩ እዞም ክልተ ተቐዳደምቲ ዛጊት ተኻይዶም ኣብ ዘለው 4 ናይ ሞኒመንት ውድድራት ናይ ዓመት ነፍሲ ወከፎም ከክልተ ግዜ ተዓዊቶም ታዴ ፖጋቻ ንሌጄ ባስቶን ሌጄን ዙፍላንደርስን ክዕወተሎም እንከሎ ማቲው ቫንደርፖል ድማ ንፓሪስ ሮቤኽን ሚላን ሳንሬሞን ተዓዊትሎም ብዘይካዚ እዞም ክልተ ተቐዳደምቲ ኣብዚ ዓመት ነፍሲ ወከፎም ከክልተ ናይ ሞኒመንት ዓወታት ምምዝጋቦም ሲዒቡ ኣብ ዝበለጹ ናይ ኩሉ ግዜ ዓወታት ናይ ሞኒመንት ውድድራት ደረጃኦም ኣማሒሾም ታዴ ፖጋቻር ብትሽዓተ ናይ ሞኒመንት ዓወታት ምስ ኢጣልያውያን ኮንስታንተ ጅራዴንጎን ፋውስቶ ኮፕን ኣየርላንዳዊ ሴን ኬልን ተደሪቡ ሳልሳይ ናይ ኩሉ ግዜ ዝበለጸ ዓወት ናይ ሞኒመንት ውድድራት ክስራዕ እንከሎ ማቲው ቫንደርፖል ድማ ብሸሞንተ ናይ ሞኒመንት ዓወታት ንከም ስዊዘርላንዳዊ ፋቢያን ካንቹላራ ቤልጅማዊ ቶም ቦነንን ኢጣልያዊ ጂኖ ባርታልን በሊጹ ምስ ቤልጅማዊ ሪክ ቫን ሉይ ብማዕረ ሸሞንተ ዓወታት ራብዓይ ናይ ኩሉ ግዜ ዝበለጸ ዓወት ናይ ሞኒመንት ውድድራት ክኸውን በቂዕሎም ስፓኛዊ ወዲ 22 ዓመት ኣባል ዩናይትድ አረቢያን ኤሚሬትስ ኹዋን ኣይሶም ንወዲ ጋንቱ ዝኾነ ስሎቬንያዊ ታዴይ ፖጋቻር ናይ ቅድም ምሽክለታ ሊዮኔል ሜሲ ክብል ገሊጾም ኣይሶ ቅድሚ ምጅማር ጅሮ ዲ ኢጣልያ ብዛዕባ መጻሾታቱን ኣብ ጎኒ ሻምፒዮን ዓለም ታዴይ ፖጋቻር ምህላውን ኣመልኪቱ ንዝቐረበሉ ሕቶታት ክምልስ ኣብ ዝተሓተልዩ ንፖጋቻ ናይ ብሽክለታ ሜሲ ክብል ገሊጾም ኣይሶ ዘረቡ ክጅምርን ከሎ ኣነ ነፍሰይ ከም ሓደ ሓዋራይ ዝሪኣ ናይ ክሮኖሜተር ውድድራት ንሓደ ናይ ሓፈሻዊ ግዜ ተቐዳማይ ኣዝዮም ወሰንቲ ውድድራት እዮም ምኽንያቱ ኣብ ናይ ዓቐብ ውድድራት ሓደ ወይ ድማ ክልተ ደቂቕ ክትከስብ ወይ ከተሕዊ ኣዝዩ ከቢድ ድሕሪ ምባል ኣነ ንፉዕ ዓቐብ ሓዋራይ ኮይነ ምስ ከም ፕሪሞዝ ሮግሊች ሬሜኮ ኤቨኖፐል ዮናስ ቪንጌጋርድን ዘሎ ጋ ከጽብብ እየ ዝደሊ ኣብዚ ዝርዝር ፖጋቻር ኣየተኽዎን እንተዳካ ፖጋቻር ዝበለጽኩ ክኸውን ከም ዘሊ ተዛሪበ ማዕከናት ዜና ክቀባበላሉየን ይኹን ግን ሕልመይ ኣብ ዓለም እቲ ዝበለጸ ተቐዳማይ ምዃን እዩ ሓደ መዓልቲ ከም ታዴይ ፖጋቻ ክኸውን እየ ነገራት ንጹር ክገብሮ ንፖጋቻ ከም ናቲ ተቐናቃኒ ኣይሪኦን እየ ፖጋቻ ነፍሲ ወከፍ ተቐዳማይ ክበጽሖ ዝደሊ ምዕራፊ ክብል ገሊጽዎም ፖጋቻን ኣይሶን ምስ ተረፉ ኣባላት ዩናይትድ አረቢያን ኤሚሬትስ ብምንጻር ዳርጋ ኣብ ውሕዳት ውድድራትዮም ብሓደ ናይ ምጽዋት ዕድል ረኺቦም ኣብ ዙር ፈረንሳ ናይ ዝሓለፈ ዓመት ክልቲኦም ኣብ ሓደ ውድድር ኣብ ዝነበረሉ ኣብ መፈረ ናይቲ ውድድር ኣይሶ ብስንኪ ናይ ጥዕና ጸገማት ውድድሩ ከም ዘቋረጸ ኣይርስዕን ኣይሶ ነቲ ናይ ዙር ፈረንሳ ምእላዩ ኣመልኪቱ ድማ ንፖጋቻር ኣብ ዙር ፈረንሳ ክሕግዞ ብዘይምኽኣለይ ኣዝዩ ከቢድ እዩ ርክብና ከምቲ ሰብ ዝብሎ ኣይኮነን ደሓን እዩ ብውልቅና ተረዳዲእና ኢና ንሱ እውን ተረዲኡኒ ክብል ገሊጾም ኣብ መንጎ ኣባላት እታ ጋንታ ዘሎ ምክብባር ከመይ ይገልጾ ኣብ ዝተሓተሉ ድማ ኣብ ዓለም እታ ዝበለጸት ጋንታ ኢና እዚ ማለት ድማ ኣዝዮም ሓያላት ጋንታ ኣለውን ማለት እዩ ዕድል ክትረክብ እንተደሊኻ ብገዛእ ነብስኻ ኢኻ ከተምጽኦ ዘለካ ካባኻን ላዕሊ ካልኦት እንተዳ ዝሓሹ ጸኒሖም በቃ እቲ ክትገብሮ ዘለካ ንዕኦም ይሕጋዝ እዩ እዚ ድማ ኣብ ዝላዕለ ቁመና ክትህሉ ዝደፍኣካ ሓይሊ እዩ ፖጋቻ ጥራዩ እቲ ዘይጸዓድ መራሒ ኩሉ ነገር ንፖጋቻር ቀሊል እዩ በቀሊሉ እቲ ዝበለጸ ተቐዳማይ ዓለምና እዩ ፖጋቻር ዝገብሮም ተግባራት ከምቲ ሊዮኔል ሜሲ ኣብ ኩዕሶ እግሪ ነተጻወቲ እናሽክዐ ዝሓልፎም ፖጋቻር እውን ከም ሜሲ እዩ ነተቐዳደምቲ ዳርጋ ከም ዘይነበሩ በቲኽዎምን ሓሊፎምን ዝኸይድ ሜሲ ኣብ ኩዕሶ እግሪ ንነገራት የቕልሎም ፖጋቻ ድማ ኣብ ብሽክለታ ስለዚ ታደይ ናትና ሜሲ ክብል ንዩናይትድ አረቢያን ኤሚሬትስ ምስ ኣዳምያ ተስመሪሑ ናብ ጂሮ ዲ ኢጣልያ ኣብ ምምራሕ ዝርከብ ኹዋን ኣይሶ ገሊጹ መስኮት ምስጋር ተቃራደምት ብሽክለታ ንኽኽፈት ናይ 3 ኣዋርሕ ዕምሪ ተሪፎ እኳ እንተሃለወም ብድሕሪ መጋረጃ ግን ብርክት ዝበሉ ዜናታት ይጋውሕለዉ ዝሓለፈ ሰሙን ኣባል ቲም ቪዝማ ቤልጅማዊ ቲኤስ ቤኖት ናብ ፈረንሳዊት ክለብ AG2R ከቕንዕ ምዃኑ ክግለጽ ጸኒሕሎም ድሒሮም ዝማዕበሉ ዜናታት ከም ዝሕብርዎ ድማ AG2R ካብ ቲኤስ ቤኖት ብተወሳኺ ንሆላንዳዊ ንቅጽበታዊ ውድድር ክኢላ ቲም ቪዝማ ዝኾነ ኦላፍ ኮይች ንምውሳድ እውን መስራሓት ጀሚራ ምህላዋ ተጋዊሑም
ኤጂቱ አር ኣብዚ ግዜ ንአየርላንዳዊ ሳም በነት ዝኣመሰለ ናይ ቅጽበታዊ ውድድር ክኢላ ዝኾነ ተቃዳማይ ኣብ መሳርዓ ጠኒፋ እኳ እንተሃለወት ኣብታ ጋንታ ግን እቲ ትፅቢት ዝተገብረሉ ውፅኢታት ክምዝገብ ኣይተኽኣለን አየርላንዳዊ ሳም በነት ዛጊት ናብታ ፈረንሳዊት ጋንታ ካብ ዝፅንበር ኣብ 9 ውድድራት ቀዳማይ ኮይኑ ተዓዊትሎ ይኹን እምበር ሳም በነት ኣብ ትሑት ደረጃ ዓቐን ዘለዎም ውድድራት እዩ ነዞም ኣቐዲሞም ዝተገልጹ ዓወታት ክሓፍሶም ክኢሉ እዚ ተቃዳማይ ኣብ ዓበይቲ መድረኻት ቅድም ብሽክለታ ካብቶም ተደጋጋሚ ክጽገሙ ዝረኣዩ ተቃዳምቲ ሓደ እዩ ኣብዚ ዓመት ኣብ ናይ መወዳእታ ናይ ኮንትራት ዓመቱ ዝርከብ ሳም በነት ውዕሉ ድሕሪ ምዝዛሙ ክለቡ ንዑ ኣፋንያ ብሓደ መራሒ ክትቅለስ ወጢና ምህላዋ ይጋዋሓሎ ሆላንዳዊ ኦላቭ ኮይጅ ኣብ ዝሓለፈ እዋናት ካብ ቲም ቪዝማ ክወፅእ ኣብ ደርኩ ኸይድ ከም ዝበፅሕን ይኹን እምበር ከም ወንት ቫን ኣርትን ሓድሽ ፈራሚ ዳን ማክለይን ናይ ሊድ ኣውት ሓገዝ ክገብርሉ ምዃኑ ምስተሓበረን ግን ሓሳቡ ቀይሩ ኣብታ ጋንታ ክቕፅል ይወሲኑ ኣብ ዓበይቲ መድረኻት ክደምቕ ዝብህግ ኦላቭ ኮይጅ ክለቡ ቲም ቪዝማ ኣብ ቱር ዲ ፍራንስ ብዝያዳ ኣብ ናይ ብጫ ማልያ ኣተኪራ ትሰርሕ ብምዃና ንከምኡ ዝኣመሰሉ ናይ ቅጽበታዊ ውድድር ክኢላታት ተፅፎ ፀዓት ኣዝዩ ዝተሓተ እዩ ናብቲ ውድድር ናይ ምውሳዱ ትኽእሎ እውን ኣብ ምልክት ሕቶ ዝኣትዩ ስለዚ ድማ ኦላቭ ኮይጅ ናይ መራሒ ተራ ንምፅዋትን ብሓደ ክኢላ ናይ ሊድ ኣውት ተቃዳማይ እናተቐለሰ ውድድሩ ንምክያድ ብሂጉ ምህላው ዝንገር ፈረንሳዊት ክለብ ኤጂቱ አር ድማ ነዚ ዕድላት ክትከፍተሉ ትኽእል ጋንታ ምዃና ይንገረላ ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም ምሳኹም ጽናሕኩ ኣሚር ዓሊ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም